ዝኸበርኩም ተኸታተልቲ መደባት ንልቦና፣ እንሆ ሎሚ እውን ንመበል 31 ዓመት ዝኽሪ ስርሒት ፈንቅል ኣመልኪትና ንዝጀመርናዮ ተኸታታሊ ምድላዋት ኢና ሳልሳይ ክፋሉ ቀሪብናልኩም ዘለና። ትማሊ ኣብ ዝተመሓላለፈ ካልኣይ ክፋል ንኣፈጻጽማ መጥቃዕቲ ካብ ዕለት 8 ክሳብ 10 ለካቲት ዝተኻየደ ኲናት ኣብ ደንጎሎ፣ ጊንዳዕን ካልእ ቦታታትን ንዝተፈጸመ ስርሒት ተኸታቲልና። ኣብ ናይ ሕጂ ሳልሳይ ክፋል ትሕዝቶ ካብ ዕለት 11 ለካቲት ንዝተኻየደ ናይ ምርብራብ ኲናት ገርግሱም፣ ፎሮ፣ ኣማተረ፣ ሳሊና፣ ዕዳጋ፣ ኣጂብ፣ ናጻ ምውጻእ፣ ከምኡ እውን ኣብ ናቫል ቤዝ ዝተኻየደ ኲናት፣ ካብ 12 ክሳብ 16 ለካቲት ኣብ ስጋለት ቀጣን ዝተኻየደ ምርብራብን ካልእን ዝድህስስ ጭብጥታት ንዝቐርበሉ ትሕዝቶ ጋዜጠኛ ኤፍሬም ግደ ናባኹም ንምባሉ እንሆ መስመር ተረኪቡ ኣሎ። እግሩ ስዋይላ ምስ ኣምሃር ክትከላ። ስርሒት ፈንቅል። መእተዊ ሓሪ ጭብጥ ንትዋለት ድቕድቕ ርእሲ ምድሪ ዓመት ዘይብልካ። ስርሒት ፈንቅል በሪ ሙሉእ ሓርነት ዘርሓወ መግዛእቲ ፍርቂ ዘመን ዝፈንቀለ መስተንክራዊ ጅግንነታዊ ፍጻመ እዩ። ፕሬዚደንት ኢሳያስ ኣፈወርቂ። እቲ ርእሲ ጓይላ ምስ ኣምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንትዋለት ድቕድቕ ርእሲ ምድሪ ዓመት ዘይብልካ ንኹሉ ተኣሊ ፈንቅል ኢሎምኻ ፈንቅል ኣባ ዳህሪ። ራብዓይ መዓልቲ 11 ለካቲት። ክሳብ 10 ለካቲት ኣብ ዝተኻየደ ግጥማት፣ እተን ካብ ደንጎሎ ላዕላይ ክሳብ ኣጻድፍ ሰሜናዊ ባሕሪ ዝዝርጋሕ ቦታታት ዝተቖጻጸራ ኣሃዱታት ህዝባዊ ሰራዊት፣ ምስቲ ጸላኢ ንባጽዕ ንምድሓን ካብ ዝተፈላለየ ከባቢታት ኤርትራ ብቕልጡፍ ዘንቀሳቐሶ ገዚፍ ሓይሊ ዘካይዶ ዝነበረ ናይ ምፍንጣስ ተደጋጋሚ ፈተነታት ንምምካት ኣብ ከቢድ ምርብራብ ክጽመዳ እንከለዋ፣ ምጽዋዕ ንምቁጽጻር ዝተመደባ ኣሃዱታት ድማ ውሽጢ ከተማ ብምእታው ንገርግሱም፣ ፎርቶ፣ ኣማተረ፣ ሰሊና፣ ግራር፣ ዕዳጋ፣ ኣጂፕን ስለ ዝሓዛ፣ ካብ ኩሉ ዕርድታቱ ተኾብኪቡ ናብታ ከተማ ዝኣተወ ሰራዊት ጸላኢ ኣብ ነቫል ቤዝን ጠዋለትን እዩ ተኣጒሩ ሓዲሩ። ንጽባሒቱ 11 ለካቲት ህዝባዊ ሰራዊት ወጋሕታ ነቫል ቤዝ ንምቁጽጻር ብመካናይዝድ ኣጽዋራት ዝተደገፈ ብርቱዕ መጥቃዕቲ ከፈተ። ኣብ ነቫል ቤዝ ተኣጒሩ ዝሓደረ ሰራዊት ጸላኢ ኸኣ እቲ ውግእ ናይ ሞትን ሕየትን ስለ ዝኾኖ ኣትሪሩ ክዋጋእ ወዓለ። ኣብዚ ደማዊ ውግእ እዚ ኣባላት ሓይሊ ባሕሪ ኢትዮጵያ እውን ነቲ ቀንዲ መደበሮም ዝኾነ ናቫል ቤዝ ንምክልኻል ምስቲ ኣጋር ሰራዊት ተደሪቦም ነበሩ። ኣብ መወዳእታ ግን ሰራዊት ጸላኢ ተሳዒሩ፣ ህዝባዊ ሰራዊት መሬት ቅድሚ ምጽልማቱ ንብምሉኡ ነቫል ቤዝ ኣጽርዩ ተቖጻጸሮ። ኣብዚ ውግእ እዚ ክልተ ጀነራላት ዝርከብዎም ልዕሊ 1000 ወተሃደራት ተማረኹ። መራክብ ሓይሊ ባሕሪ ኢትዮጵያ ድማ ንደሴት ዳህላክ ሃደማ። ኣብቲ ካብ 8 ለካቲት ጀሚሩ ዝተኻየደ ውግእ፣ እቲ ውልዶ ሓይሊ ባሕሪ ህዝባዊ ሰራዊት ካብ ማርሳ ኢብራሂም እናተበገሰ ኣብ ወደብ ምጽዋዕን ከባቢኣን ዝነበራ መራክብ ውግእ ኢትዮጵያ ብፈጣናት ጀላቡ ብምጥቃዕ፣ እተን መራክብ ረጊአን ነቲ ኣብ መሬት ዝዋጋእ ዝነበረ ሰራዊተን ደገፍ ከየበርክታ ዓብዪ ተራ እዩ ተጻዊቱ። ብመራክብ ካብ ዓሰብ ክመጽእ ዝኽእል ረዳት ንምጥቃዕ እውን ኣብ ቀጻሊ ምክትታል ነበረ። ነቫል ቤዝ ድሕሪ ምትሓዙ ድማ፣ ሓይሊ ባሕሪ ህዝባዊ ሰራዊት መበገሲኡ ነቫል ቤዝ ገይሩ፣ እተን ንደሴት ዳህላክ ዝሃደማ መራክብ ተመሊሰን ከጥቅዓ ከይፍትና ኣብ ምክትታል ኣተወ። ብወተሃደራዊ መዳይ፣ ውግእ ምጽዋዕ ምስ ምትሓዙ ወተሃደራዊ መዓስከር ነቫል ቤዝ ተወዲኡ ነይሩ። ዓሻስ ክሳብ ገበጣ ዝውዳእ ይጻወት ከም ዝበሃል ግን፣ ኣብ ጠዋለት ተሪፉ ዝነበረ ሰራዊት ጸላኢ፣ ኣብ ከባቢ እንዳበረት ረሻሻትን ጸረ ታንክ ሚሳይላትን ሰሪዑ፣ ብስጋለት ቀጣን ክመጾ ንዝኽእል መጥቃዕቲ ህዝባዊ ሰራዊት ንምክልኻል ተሰለፈ። ካብ ዕዳጋን ካልእ ከባቢታትን ሃዲሙ ንጠዋለትን ውሽጢ ባጽዕን ዝኣተወ ብዙሕ ህዝቢ ስለ ዝነበረ ድማ፣ ህዝባዊ ሰራዊት ከበድቲ መዳፍዕ ክጥቀም ኣጸጋሚ ኾኖ። ብሓጺሩ፣ ኣዘዝቲ ሰራዊት ደርግ ንሰላማዊ ህዝቢ ድፋዕ ብምግባር ክዋግኡ እዮም ወሲኖም ነይሮም። ኣብዚ ናይ ዕለት 11 ለካቲት ውዕሎ ህዝባዊ ሰራዊት ጎኒ ጎኒ ነቫል ቤዝ ንምቁጽጻር ዝኸፈቶ መጥቃዕቲ ነቲ ኣስታት 900 ሜትሮ ዝንውሓቱ ድንድል ስጋለት ቀጣን ብውሁድ ናይ ታንክታትን ኣጋርን ምንቅስቓስ ንምስጋር መደብ ኣውጺኡ። ክልተ ግዜ ቅድሚ ቀትሪ፣ ሓንሳብ ድማ ድሕሪ ቀትሪ ሓያል ፈተነ ኣካይዱ እኳ እንተነበረ ኣይሰለጦን። ኣብዚ ውግእ እዚ ሰራዊት ህዝባዊ ግንባር ቅድሚ ቀትሪ ክልተ፣ ናይ ድሕሪ ቀትሪ ድማ ክልተ፣ ብድምር ኣርባዕተ ታንክታት ስጋለት ቀጣን ሰጊረን እንዳ በረድ ክበጽሓ እንከለዋ ተቓጺለንኦም። ምስተን ታንክታት ተዋሂዶም ስጋለት ንምስጋር ዝፈተኑ ኣጋር ተጋደልቲ እውን ጸላኢ ንስጋለት ቀጣን ኩሉ ኣጽዋሩ ጻዊዱ ስለ ዝለኮታ ክሰግርዋ ኣይከኣሉን። ኣብዚ ናይ 11 ለካቲት ግጥማት ሰራዊት ጸላኢ ነዚ መጥቃዕቲ እዚ ከበርዕኖ ብምኽኣሉ ብመጠኑ ፍናን ረኸበ። ናይ ኣስመራን ኣዲስ ኣበባን ላዕለዎት ኣዘዝቱ ድማ ነኺሱ ክዋጋእ፣ ኣብ ዝሓጸረ ግዜ ኸኣ ብመስመር ኣስመራን ብባሕርን ረዳት ክመጾ ምዃኑ ተመባጽዑሉ። ኣብዚ ዕለት እዚ ጸላኢ ካብ ግንባር ከረን ንምጽዋዕ ሰራዊትን ኣጽዋርን ከየንቀሳቕስ ጸቕጢ ንምፍጣር ኣብ ሮራ መንሳዕ ኣሃዱታት ህዝባዊ ሰራዊት ዘካየድኦ መጥቃዕቲ ነይሩ እዩ። በዚ መጥቃዕቲ እዚ ጸላኢ ካብ ገለ ዕርድታቱ ስለ ዝተደፍአ፣ ኣብ ልዕሊ እቲ ካብ ግንባር ከረን ብብዝሒ ሰራዊት ዝስሕብ ዝነበረ ጸላኢ ተወሳኺ ሰራዊት ንኸይስሕብ ብመጠኑ ጸቕጢ ክፈጥራ ከኣላ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣፍዓበትና ናብ ቋሕተም ሰዓታ፣ ኣፍዓበትና ናብ ቋሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኹብኩብ ኣሎ። ግጥማት 12 ክሳብ 16 ለካቲት። ስጋለት ቀጣን ንምስጋር ብ11 ለካቲት ድሕሪ ዝተኻየደ ተደጋጋሚ ዘይዕዉት ፈተነታት፣ ንጽባሒቱ 12 ለካቲት ህዝባዊ ሰራዊት ዘካየዶ ንኣሽቱ ስልታዊ ምንቅስቓስ ገዲፍካ ውግእ ብተዛማዲ ሃዲኡ ውዒሉ። ኣብ ግንባር ጊንዳዕ ግን ሓያል ውግእ ይቕጽል ነበረ። ህዝባዊ ሰራዊት መከላኸሊ መስመሩ ንምምሕያሽ ኣብ ከባቢታት ጋሕያትን ቦንስፔሮን መጥቃዕትታት እኳ እንተፈተነ፣ ጸላኢ ብብዝሒ ሰብን ኣጽዋርን ጸብለልትነት ስለ ዝነበሮ፣ ኣብ በረኽቲ ቦታታት እውን ስለ ዝነበረ፣ ባህርያዊ ዕንቅፋት ናይቲ ቀጻሊ ዝሃርም ዝነበረ ዝናብ ባሕርን ግመን ተወሲኽዎ ሸቶታቱ ክወቅዕ ኣይከኣለን። ይኹን እምበር፣ ጸላኢ ዘካየዶ ዝነበረ ተደጋጋሚ ናይ ምፍንጣስ መጥቃዕትታቱ ተሪሩ ብምምካት፣ ብሓያል ጽንዓት ኣቐዲሙ ዝተቖጻጸሮ ቦታታት ክዕቅብ ክኢሉ እዩ። ጸላኢ ካብ ግንባር ከረንን ካልእ ከባቢታት ኤርትራን ናብ ግንባር ጊንዳዕ ብብዝሒ ሓይሊ ይድርብ ስለ ዝነበረ፣ ኣብ ግንባር ከረን ዝነበራ ኣሃዱታት ህዝባዊ ሰራዊት እውን በብቑሩብ ናብዚ ማእከል ስሕበት ውግእ ፈንቅል ዝኾነ ግንባር ጊንዳዕ በብቑሩብ ተወሰኻ። ካብ 13 ክሳብ 15 ለካቲት ኣብ ዝነበረ መዓልታት እምበኣር፣ ዝበርትዐ ኣዝዩ መሪርን ደማውን ኲናት ኣብ ግንባር ጊንዳዕ ይካየድ ነበረ። ህዝባዊ ሰራዊት ጸላኢ ዝነበሮ ሰራዊትን ኣጽዋራትን ኣኽቲቱ፣ ብሸነኽ ደንጎሎን የማን ካብ ደንጎሎ ክሳብ ሰሜናዊ ባሕሪ ኣብ ዝዝርጋሕ ሩባታትን ኣጻድፍን ፈንጢሱ ናብ ጎላጉል ንምውራድ ብዕሙት ውግእ ተደጋጋሚ ፈተነ ከካይድ እንከሎ፣ ህዝባዊ ሰራዊት ብወገኑ መጥቃዕትታት ጸላኢ ተሪሩ እናመከተ፣ ብጸረ መጥቃዕቲ ስትራቴጂያዊ ቦታታት ንምቁጽጻርን ብዙሕ መስዋእቲ ዝሓተተ ፈተነ የካይድ ነበረ። ይኹን እምበር፣ በዚ ፈተነ እዚ ሰራዊት ጸላኢ ይኹን ህዝባዊ ሰራዊት ዘምጽእዎ ናይ ኣተሓሕዛ ለውጢ ኣይነበረን። እዚ ከምዚ ኢሉ እንከሎ፣ ኣብ ዝተጠቕሰ ዕለታት ኣዘዝቲ ህዝባዊ ሰራዊት ነቲ ኣብ ጥዋለትን ውሽጢ ባጽዕን ብኢሰብኣዊ መገዲ ንህዝቢ ጅሆ ሒዙ ዝነበረ ሰራዊት ጸላኢ ዘጥቅዕሉ መገዲ ኣብ ምብልሓት እዮም ነይሮም። ጎኒ ጎኒ እዚ ድማ፣ እቲ ተኸቢቡ ዝተረፈ ሒደት ሰራዊት ጸላኢ ህዝቢ ንኸይልክም፣ ንባዕሉ እውን ኣብ ትርጉም ዘይብሉ ውግእ ህይወቱ ንኸየጥፍእ ብሰላም ኢዱ ክህብ ብመጉልሒ ድምጺ ከምኡውን ብምሩኻት ወተሃደራት መልእኽቲ ተሰደሉ። ይኹን እምበር፣ እቲ ኣዛዚ ኣብ መብጽዓ ላዕለዎት ሓለፍቱ እምነት ብምሕዳር፣ ረዳት ሰራዊት ክመጽኦ ትጽቢት ስለ ዝነበሮ፣ ኢዱ ከይህብ ወሰነ። ኣብ መወዳእታ ህዝባዊ ሰራዊት ዝኣክል መጽናዕቲ ድሕሪ ምክያድ፣ ብ15 ለካቲት ምሸት ነቲ ውግእ ኣብ መፈጸምትኡ ንምብጻሕ መጥቃዕቲ ከፈተ። ውጥን መጥቃዕቲ ህዝባዊ ሰራዊት ጸላኢ ፈጺሙ ብዘይተጸበዮ ኣንፈት ነበረ። ኣዘዝቲ ህዝባዊ ሰራዊት ፈለማ ሰራዊት ጸላኢ ዓሪድሉ ኣብ ዝነበረ ዝተመርጸ ከባቢታት ብኸበድቲ መዳፍዕን ታንክታትን ብርቱዕ ደብዳብ ከም ዝካየድ ድሕሪ ምግባር፣ ጎኒ ጎኒ ጸልማት ጉልባብ ተጠቒሞም ካብ ግራርን ናቫል ቤይዝን ብፈጣናት ጀላቡ ሒደት ተጋደልቲ ብምስጋር ኣብ ርእሲ ምድርን ወደብን መሬት ከም ዝነኽሱ ገበሩ። እቶም ቀዳሞት ዝሰገሩ ተጋደልቲ መሬት ነኺሶም ብድሕሪት ተኹሲ ምስ ከፈቱ ድማ ፈጣናት ጀላቡ እናተመላለሳ ሰራዊት ከም ዝድረባሎም ተገብረ። ልክዕ ኣብዚ እዋን እዚ ታንክታትን ኣጋር ሰራዊትን ብሓያል ደብዳብ ተሰንዮም ስጋለት ቀጣን ሰጊሮም ጥዋለት ከም ዝነኽሱ ንምግባር ተወሳኺ ኣንፈት መጥቃዕቲ ተዳልዩ ነበረ። ሰራዊት ጸላኢ ብድሕሪት ብዘይተጸበዮ ኣንፈት ተኹሲ ምስ ተኸፍቶ ዝርግርግ ስለ ዝኣተዎ ድማ፣ እቶም ብስጋለት ቀጣን ክሰግሩ ዝተመደቡ ተጋደልቲ ብዘይ ብዙሕ ጸገም እንዳ በረድ በጺሖም ጥዋለት ተደቕደቑ። ብድሕሪዚ ምሉእ ለይትን ክሳብ ንጽባሒቱ 16 ለካቲት ረፋድን ናይ ከተማ ውግእ ድሕሪ ምክያዱ፣ ህዝባዊ ሰራዊት ነቶም ሰላማዊ ህዝቢ ጅሆ ሒዞም ኣብ ጥዋለትን ውሽጢ ባጽዕን ተኣጒሮም ዝቐነዩ ወተሃደራት ኣምኪኑ፣ ንውሽጢ ባጽዕን ጥዋለትን ተቖጻጸሮም። እቲ ንህዝቢ ጅሆ ሒዙ ዝቐነየ ጀነራል ድማ ኣብቲ ውግእ ሞተ። ክሳብ እዚ ዕለት እዚ ስርዓት ደርግ ኣስታት 18,000 ሰብኣዊ ክሳራ ክወርዶ እንከሎ፣ ኣብ ምሉኡ ጎላጉል ሰምሃር ተዘርጊሑ ዝነበረ ኣጽዋራቱ ድማ ብዘይካ ውሑድ ዝዓነወ ዝበዝሐ ተማረኸ። ህዝባዊ ሰራዊት ኣብዚ ስርሒት እዚ ኣስታት 130 በብዓይነተን ታንክታት፣ ሸሞንተ ቢኤም 21 ወንጫፍ ሮኬት፣ ኣስታት 70 ከበድቲ መዳፍዕ፣ ማለት 122፣ 85 ከምኡውን 76 ሚሊሜተር፣ ኣስታት 100 ከበድቲ ረሻሻት፣ ማለት 23፣ 37 ሚሊሜተር፣ ካልእ ብዙሕ ንብረትን ተተኳስን ኣብ ትሕቲ ቁጽጽሩ ኣእተወ። ክጎቱና ካብ ርሑቕ ጎዮም፣ ብርኮም ሰቢርናዮም። ፋይዳ ይብሉን ሞቱ ሓናኒ፣ ንቕሓት ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድቡ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎ ፋልታይ ፍጥረትካየ። ንፈንቅል ዝዓቀበ ዝዓበየ ፈንቅል። ስርሒት ፈንቅል ንሰፊሕ ጎላጉል ሰምሃርን ወደብ ምጽዋዕን ሓራ ዝገበረ ስርሒት ተባሂሉ ጥራይ ዝግለጽ እንተኾይኑ፣ ምሉእ ስእልን ልክዕ መረዳእታን ዝህብ ኣይኮነን። ኣብ ወተሃደራዊ ግጥማት ደቂቕ መጽናዕቲ ኣካይድካ፣ ሃጓፋት መጋጥምትኻ መዝሚዝካ፣ ሓይሊ ኣጽዒቕካ፣ ሃንደበትነትን ቅልጣፈን ሓዊስካ፣ ኣገዳስን ስትራቴጂያውን ቦታ ምቁጽጻር ይከኣል እዩ። እቲ ወሳኒ ሕቶ ግን ድሕሪኡ እዩ ዝመጽእ። ኣብ ትሕቲ ቁጽጽር ዘእተኻዮ ቦታ ክትዕቅቦ ትኽእል ዶ ኣይትኽእልን? ነዚ ወሳኒ ሕቶ እዚ ኣብ ዝወሃቦ መልሲ ከኣ እዩ ሚዛን ዓወት ዝረጋገጽ። ትኸፍሎ ዋጋ እውን ብተዓጻጻፊ ኣብኡ ይበዝሕ። ምጽዋዕ ንምሓዝ ዝተኻየደ ውግእ እምበኣር ቀዳማይ ክፋል ናይቲ ስርሒት እዩ። እቲ ዝዓበየን ወሳንን ግጥም ህዝባዊ ሰራዊት ብስርሒት ፈንቅል ዝተጎናጸፎ ዓቢ ዓወት ንምዕቃብ ኣብቲ ሓድሽ ዝተመስረተ ግንባር ጊንዳዕ ንኣርባዕተ ኣዋርሕ ብዘይ ትንፋስ ዘካየዶ ከቢድ ጥምጥም እዩ። ህዝባዊ ሰራዊት ብ8 ለካቲት 1990 ምጽዋዕ ንምሓዝ መጥቃዕቲ ኣብ ዝፈነወሉ፣ ምትሓዝ ምጽዋዕ ነቲ ብኤርትራ ዝነበረ ኣስታት 150,000 ዝኸውን ካልኣይ ኣብዮታዊ ሰራዊት፣ ሁለተኛ ኣብዮታዊ ሰራዊት፣ ብምሉኡ ኣብ ከበባ ዘእቱ ስለ ዝነበረ፣ ስርዓት ደርግ ብኡ ንብኡ ኣብ ግንባር ከረንን ዝተፈላለየ ከባቢታት ኤርትራን ኣሰሊፍዎ ዝነበረ ሓይሊ ኣኻኺቡ ብምምጻእ፣ ነቲ ህዝባዊ ሰራዊት ተቐዳዲሙ ዝዓጸዎ መስመር ኣስመራ ምጽዋዕ ከፊቱ፣ ካብ ከበባ ንምድሓን ሓያልን ተደጋጋምን መጥቃዕትታት እዩ ፈንዩ። ክሳብ እቲ ምጽዋዕ ምሉእ ብምሉእ ኣብ ትሕቲ ቁጽጽር ህዝባዊ ሰራዊት ዝኣተወትሉ 16 ለካቲት፣ ጸላኢ ብሸነኽ ደንጎሎን ሰሜናዊ ባሕርን ዝፈተኖ መጥቃዕትታት፣ ስምባደን ተርባጽን ዝደረኾ ዕሙት ውግእ ነበረ። ከቢድ ዋጋ ከፊሉ ከብቅዕ ድማ ክሰልጦ ኣይከኣለን። እቲ ኩነታት ተስፋ ምስ ሰኣነሉ፣ ሃዲኡን ኣስተውዒሉን ብዝተጸንዐ መገዲ ውጥን ኣውጺኡ ክሰርሕ መደበ። ስለዚ ድማ፣ ኣብ ማእከል ኢትዮጵያ ዝነበሩ ክልተ ክፍለ ጦራት፣ ማለት 17ን 15ን ክፍለ ጦራት፣ ከምኡውን ስፓርታካይድ ኢሉ ዝሰመዮም ሽዱሽተ ፍሉያት ብርጌዳት ኮማንዶ ብነፈርቲ ናብ ኤርትራ ኣምጸ። ጸላኢ ኣብ ምድላዋት እናሃለወ፣ ብ22 ለካቲት ህዝባዊ ሰራዊት ንስትራተጂያዊ ጎቦ ቢዘን ብምቁጽጻር፣ ጽርግያ እምባትካላ ብምብታኽ፣ ኣብ ጊንዳዕ ዝነበረ ገዚፍ ሓይሊ ጸላኢ ቆሪጹ ንምትራፍ ብርቱዕ መጥቃዕቲ ፈነወ። ኣብዚ ውግእ እዚ፣ ኣሃዱታት ህዝባዊ ሰራዊት ናብ እምባትካላ ኣብ ዝገምግም ቦታታት ክበጽሓ እኳ እንተኸኣላ፣ ጸላኢ ኣብ ቢዘን ብዙሕ ሓይሊ ደሪቡ ብምጽንሑ ግን፣ ቢዘን ንምቁጽጻር ኣይተኻእለን። በዚ ድማ ህዝባዊ ሰራዊት ካብቲ ዝሓዞ ቦታታት ኣንሰሓበ። ድሕሪ እዚ ዘይዕዉት ፈተነ፣ ጸላኢ ነቲ ኩነታት ብምምዝማዝ፣ ቅልጡፍ ጸረ መጥቃዕቲ ብምፍናው፣ ካብ ቢዘን ናብ መስመር በዓረዛ ዓድሮሶ ወሪዱ፣ ኣብቲ ከባቢ ንዝርከብ ስትራተጂያዊ ጎባ ኩበ ተቖጻጸረ። ምትሓዝ ኩበ ኣብ መስመር ምክልኻል ህዝባዊ ሰራዊት ከስዕቦ ዝኽእል ጸገማት ቀሊል ስለ ዘይነበረ ከኣ፣ ህዝባዊ ሰራዊት ንጸላኢ ካብዚ ስትራተጂያዊ ቦታ እዚ ንምልቃቕ፣ ብ25 ለካቲት ብርቱዕ መጥቃዕቲ ኣካይዱ ንኩበ ደጊሙ ተቖጻጸረ። ኣብቲ ዝቐጸለ መዓልታት፣ ጸላኢ ናብዚ ስትራተጂያዊ ቦታታት ንምምላስ ተደጋጋሚ ፈተነ ኣካየደ። ክዕወት ግን ኣይከኣለን። ህዝባዊ ሰራዊት ከም መቐጸልታ ስርሒት ፈንቅል፣ ገዛኢ ቦታታት ተቖጻጺሩ፣ ኣብ ዝሓሸ ቦታ ንምዕራድ ዝገበሮ መጥቃዕትታት ብዙሕ ለውጢ ስለ ዘየምጸ፣ ኣብ መወዳእታ ኣብቲ ክሕዞ ዝኸኣለ ቦታታት ዕርድታቱ ኣደልዲሉ፣ ነቲ ዝስዕብ መጥቃዕትታት ጸላኢ ክምክት እዩ ወሲኑ። ድሕሪኡ ዝሰዓበ ውግኣት ኩሉ ናይ ጸላኢ ወፍርታት እዩ ነይሩ። ህዝባዊ ሰራዊት ብወገኑ፣ እቲ ዝተኸበበ ሰራዊት ምስ ማእከል ኢትዮጵያ ዝራኸበሉ ዝነበረ እንኮ መስመር ንምስንኻል፣ ካብ ፈለማ መጋቢት ጀሚሩ ብክልተ ኣንፈት፣ ማለት ካብ ከባቢ ማይ ውዑይን ዓድሮሶን ኣብ ልዕሊ መዕርፎ ነፈርቲ ኣስመራ ብ130 ሚሊ ሜተር መዳፍዕ ቀጻሊ ደብዳባት ከካይድ ጀመረ። ስርዓት ደርግ ግንባር ጊንዳዕ ኣፍሪሱ ናብ ወደብ ምጽዋዕ ንምምላስ፣ ካብ 1 መጋቢት ክሳብ 11 ግንቦት 1990 ብሸነኽ ዓድሮሶ፣ ደንጎሎን ሰሜናዊ ባሕርን ብዝተጸንዐ መገዲ ውጥናት መጥቃዕቲ እናሓንጸጸ፣ ዝተፈላለየ ኣስማት ዘጠመቖ ሸውዓተ ዓበይቲ ወፍርታት ኣካየደ። እዚ ወፍርታት እዚ ብጽዑቕ ደብዳብ ዝተሰነየ እዩ ነይሩ። ሰነዳት ጸላኢ ከም ዘመልክቶ፣ ኣብዚ ውግኣት እዚ መዓልታዊ 5000 ቡምባታት ኩሉ ዓይነት መዳፍዕ፣ ማለት ናይ 130፣ 122፣ 85፣ 76 ሚሊ ሜተር፣ ቢኤም 24፣ ቢኤም 21፣ ከምኡውን ልዕሊ 10,000 ቡምባታት ሞርታራት ናብ ዕርድታት ህዝባዊ ሰራዊት ይትኮስ ነበረ። ኣብዚ ንሰለስተ ኣዋርሕ ዝቐጸለ ምርብራብ ኣስታት 3000 ተጋደልቲ ከም ዝተሰውኡ ጸብጻባት የመልክቱ። ኣብቲ ካብ 8 ክሳብ 29 ለካቲት 1990 ንኣስታት 20 መዓልታት ምጽዋዕ ንምሓዝን ረዳት ጸላኢ ኣብ ደንጎሎን ሰሜናዊ ባሕርን ንምሕናቑን ዝተኻየደ ከም ኣካል ስርሒት ፈንቅል ዝውሰድ መጥቃዕትታት ዝተሰውኡ ተጋደልቲ 1100 ምንባሮም ኣብ ግምት ምስ ዝኣቱ፣ እቲ ኣብ ምርብራብ ግንባር ጊንዳዕ ዝተኸፍለ ዋጋ ክሳብ ክንደይ ከቢድ ምንባሩ ንምርዳእ ኣየጸግምን። ፈኸራ ናይ ደርጊ ሓያይ ኣርቲፊሻል ማዕበል ንማሽት ምስ ንብረቱ ሆይ ዋላ ኩምትር በል ሓማሽሾ ኢና ሆይ ናብ ፈቖዶ ጎልጎል ብረትና ይወልወል ሆይ ላሎ ላሎይ ህዝባዊ ግንባረይ ሃየይ እሳተ ጎመራ ይዋናጨፍ ኣሎ ሆይ ኣብ ዝኾነ ስፍራ እናቐራደደ ሃየይ ናይ ደርጊ ጭፍራ ሓሓሪዱ ክቦም ሆይ ንሰማይ ኣሞራ ንሰማይ ኣሞራ ሆይ። ህዝባዊ ሰራዊት ነዚ ብብርቱዕ ደብዳብ ዝተፈላለየ ዓይነት ኣጽዋራትን ነፈርትን ዝተሰነየ ወፍርታት ከቢድ መስዋእቲ እናኸፈለ ተሪሩ ስለ ዝመከቶ፣ ጸላኢ ኣብዚ ወፍርታት እዚ ዝኾነ ናይ ቦታ ለውጢ ከምጽእ ኣይከኣለን። ኣስታት 30,000 ሰብኣዊ ክሳራ ከም ዘጋጠሞ ድማ ሰነዳት ጸላኢ የረጋግጽ። ህዝባዊ ሰራዊት ብሓያል ጽንዓት ንወፍርታት ጸላኢ ሓምሺሹ ብስርሒት ፈንቅል ዝተጎናጸፎ ዓወት ድሕሪ ምዕቃብ፣ ነቲ ጸላኢ ብሸነኽ ግንባር ጊንዳዕ ዝገብሮ ዝነበረ ቀጻሊ ጸቕጢ ንምፍዃስ፣ ገለ ክፋል ኣሃዱታቱ ናብ ደቡብ ብምንቅስቓስ፣ ብ24 ሚያዝያ 1990 ንመስሓል ወደከለን ሰንዓፈን ኣጥቂዑ ብምቁጽጻር፣ ንጽባሒቱ 25 ሚያዝያ ከስከሰ ኣጥቂዑ ንዓዲ ቀይሕ ሓራ ኣውጺኡ ክሳብ ድግሳ ገስገሰ። በዚ መጥቃዕትታት እዚ ዝተሰናበደ ጸላኢ ኣብ ግንባር ጊንዳዕ ኣሰሊፍዎ ካብ ዝነበረ ገዚፍ ዓቕሚ ናብ ደቡብ ከንቀሳቕስ ተገደደ። ድግሳ ንምምላስ ድማ ኣብ ክፍላ ጉንቦት 1990 ኣብ ልዕሊ ህዝባዊ ሰራዊት ተደጋጋሚ ጸረ መጥቃዕትታት ኣካየደ። እንተኾነ ብተሪር መኸተ ህዝባዊ ሰራዊት ፈተንኡ በርዒኑ ኣብ ምክልኻል ኣተወ። ብድሕሪ እዚ ህዝባዊ ሰራዊት ሓርነት ኤርትራ ኣብ መወዳእታ ጉንቦት 1990 መጥቃዕቱ ብምቕጻል ብ3 ሰነ 1990 ንሰገነይቲ ተቖጻጺሩ ክሳብ ኣፈልባ ብምግስጋስ ኣብ ኣፍ ደገ ደቀምሓረ ዓረደ። በዚ ድማ እቲ ሓድሽ ግንባር ደቀምሓረ ተመስረተ። ድሕሪ እዚ ጸላኢ ሙሉእ ብሙሉእ ኣብ ምክልኻል ተሓጺሩ ተረፈ። እዚ ኩሉ ብርቱዕ ግጥማት እምበኣር ንዓወት ስርሒት ፈንቅል ዝዓቀበ ዝዓበየ ፈንቅል እዩ። ድሕሪ ስርሒት ፈንቅልን ዓወት ፈንቅል ንምዕቃብ ዝተኻየደ ሓያል ምርብራብን ጸላኢ ኣዝዩ ስለ ዝተዳኸመ፣ ሓርነት መላእ ሃገር ኣብ ሓጺር እዋን ከም ዝረጋገጽ ርኡይ ኮነ። ንሓይሊ ጸላእን ናይ ምግባር ዓቕሙን ብደቂቕ ዝገምገመ ህዝባዊ ሰራዊት ከኣ፣ ካብ ክፍላ ለካቲት 1991 ጀሚሩ፣ ሓደ ክፋል ካብ ዓቕሙ ናብ ደንከል ብምንቅስቓስ ንወፍሪ ደንከል ተተሓሓዞም። ጎኒ ጎኒ እዚ ድማ፣ ኢህወደግ ኣብ ማእከል ኢትዮጵያ ዘካይዶ ዝነበረ መጥቃዕትታት ንምጥንኻር፣ ሓደ መካናይዝድ ብርጌድን ኮማንዶ ቦጦሎኒታትን ናብ ኢትዮጵያ ለኣኸ። ኣብቲ ዝቐጸለ ኣዋርሕ ድማ፣ ኣብ መሬት ደንከል ኣብ ዝተፈላለየ ከባቢታት ሰፊሩ ዝነበረ ሰራዊት ጸላኢ እናጸራረገ ንዓሰብ ተገምገመ። ድሕሪ እዚ ህዝባዊ ሰራዊት ናይ መወዳእታ መጥቃዕቱ ብምፍናው፣ ኣብ ግንቦት 1991 ግንባር ደቀምሓረ ኣፍሪሱ ኣስመራ ኣተወ። ብ27 ግንቦት 1991 ከኣ ወደብ ዓሰብ ብምቁጽጻር ሓርነት መላእ ኤርትራ ኣበሰረ። እቲ ኣብ ኢትዮጵያ ኣብ ጎኒ ሓይልታት ኢህወደግ ተሰሊፉ ካብ ባህር ዳር ጀሚሩ ኣብ ቀጻሊ ውግእ ዝነበረ ክፋል ህዝባዊ ሰራዊት ከኣ ብ28 ግንቦት 1991 ምስ ሓይልታት ኢህወደግ ብሓባር ኣዲስ ኣበባ ኣተወ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ። ዝኸበርኩምን ዝኸበርክንን ተኸታተልቲ መደብ ንልቦና፣ ሳልሳይ ክፋል ንዝኽሪ ስርሒት ፈንቅል መበል 31 ዓመት ዘዳለናዮ ትሕዝቶ ኣብዚ ክንዛዝም ኢና። ራብዓይ ክፋሉ ጽባሕ ከነቕርበልኩም ኢና። ክሳብ ሽዑ ኣኣብ ዘለናዮ ሰላምን ጥዕናን። ተጋዳላይ ዝብሎ ኳስታ እዩ ፍጥረታይ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎ ኳስታ እዩ ፍጥረትካይ። ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥ፣ ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን፣ ብትዕቢት ዓዊሮም ቡምባ ረቢጽዎም፣